ነዳሎ ዝኽረ ሰማእታት። ሰላም ዕረፉ። ዕለተ 20 ሰነ ከም ኩለን 360 መዓልቲ ነብሲ ወከፍ ወርሒ 20 ዝበሃል ሽም ኣለዋ። ኣብ ውሽጢ 30 ዓመት ገድሊ ኤርትራ ዕለት 20 ግን ፍልይቲ እያ። ዕለት 20 ፍልይቲ ዝገብራ ኸኣ ካብዘን ኩለን መዓልታት ናይ ቃልስና ኣብ ዕለት 20 ዝሰዋእናዮም ቀያሕቲ ኣዝዮም ብዙሓት እዮም። ንክብሪ ናይዚኦም ዕለት 20 ሰነ ተመሪጻ። ከምቲ ኩሉ ዝፈልጦ ሻድሻይ ወራር ኣይኮነን ዶ ብሃገር ብዓለም እውን ንሞት ዝተፈረድናሉ ግዜ እዩ ነይሩ ማለት እዩ። ኣብዚ ንሞት ዝተፈረድናሉ ግዜ ን4 ወርሒ ዝተኻየደ መሪር ኲናት ምስ ጥሜት፣ ምስ ዕርቃን፣ ዘራይ ደይብልካ፣ ዋላ ህዝብኻ እውን ድጀጀወሉ ግዜ፣ ኣብዚ መዓልቲ እዚ ዝሰዋእናዮም ብቑጽሪ ብዙሓት ስለ ዝነበሩ ንክብሪ ናቶም 20 ሰነ ተመሪጻ። ታሪኽ 20 ሰነ እዚኣ እያ። ግን እሳ ኣይኮነትን፣ እዚኣ ጥራይ ኣይኮነትን፣ ነቶም ንሽዑ ዝተሰውኡ ጥራይ ኣይኮነትን። ከም ኩልና ንፈልጦ ኤርትራዊ ካብ ዝበሃል ካብ ወለዶ ናብ ወለዶ ዝወራረስ ናይ ቃልሲ ዕትብቲ ኣለዎ። ኩሉ ህዝቢ ኤርትራ ዝተሰነደን ዘይተሰነደን ኩሉ ብታሪኽ ዝተኣሳሰር እዩ። እዚ ብታሪኽ ዝተኣሳሰር፣ ሕራይ፣ እዚ ብታሪኽ ዝተኣሳሰር ቅድሚ ጥልያን ይኹን ኣብ ግዜ ጥልያን፣ ድሕሪ ጥልያን ምስ ሃይለ ስላሴ ዕድሜና ደርከበሉ፣ እዝንና ደረኣዮ፣ እዝንና ዝሰምዖ፣ ዓይንና ደረኣናዮ፣ ደርከብናሉ ኢና ንዛረብ ዘለና ማለት እዩ። ኣብዚ ውሽጢ እዚ ሰብ ምእንቲ ቃልሲ ወይ ምእንቲ ህዝቢ ኤርትራ ዝመኸኸ ጥራይ ዘይኮነስ፣ ዕለታዊ ናብርኡ ንምንባር፣ ነዛ ህይወቱ ንምምራሕ እውን ዝተሸገረሉ እዩ ነይሩ ህዝቢ ኤርትራ። ስለዚ ብጃምላ ዝቕተለሉ፣ ዓድታት ዝሓራሉ፣ ሕሉፍ ሓሊፉ ሓራስ ክትሓርስ ሆስፒታል ኣትያ ንሳ ከይፈለጠት ማህፀና ድምንጠለሉ ዝነበረ ግዜ እዩ ግዜ ሃይለ ስላሴ ወይ ከዓ ግዜ ደርጊ። ስለዚ እዚ መሪር ነዚ ክትገልጾ ዘይትኽእል ንሕና ክንሓልፍ በጃ፣ ንሕና ክንከውን ሞባ ኢሎም ዝተበጀዉ ንምምጻእ ናጽነት፣ ከምቲ ደግሲ ዝበሎ፣ ነዛ ህላዌና እውን ስለ ዝበቆቁልና ብድሕሪኡ ንዝመጸና ወራር ዘሕለፍናዮም ደቅናን ደቂ ደቅናን ውሑድ ኣይኮነን። ስለዚ 20 ሰነ ነዚ ኩሉ ናይ ቃልሲ ኤርትራ ንክትውክል ተባሂላ ናይ ክብሪ ዕለት እያ። በዛ ዕለት እዚኣ ዘይሕበን ሰብ መስለኒ ኣይህሉን ወይ ከዓ ኤርትራዊ ኣይኮነን። ኣብዚ ካብ ኣባሓጎይ ኣባሓጎይ ዓባየይ ዓባየይ ኢልካ ክሳብ ወደይ ክሳብ ነብሰይ ወደይ ወዲ ወደይ ወይ ወዲ ጓለይ ኢለ ዝዛረበሉ ናይ ቃልሲ መድረኽ እዩ ወይ ከዓ ናይ ብሉጽ ህይወት ምሕላፍ እዩ። የዕጽምቲ ኤርትራ እንተ ዝእረ ጎቦ ምኾነ፣ ደም ናይ ንጹሃት እንተ ዝእከብ ከኣ ቀላይ ምኾነ። ኣብዚ ቀላይ ዝኾነሉን ኣብዚ ኣዕጽምቲ ጎቦ ዝኾነሉን ኢና ንሕና ነተንፍስ፣ ማዮም ንሰቲ፣ መሬት ከኣ ንረግጾ። ስለዚ ንሕና ሰብ ሓደራ ኢና፣ ሰብ ዕዳ ኢና። እዚ ዕዳ እዚ፣ እዚ ሓደራ እዚ ናብ ውሉድ ወለዶ ክሓልፍ ኣለዎ። ንምንታይ? ከምኡ ከይድገም፣ ከምዚ ድሓለፍናዮ ከይደግሙ ደቅና፣ ከምዚ ድሕለፍናዮ ደቅናን ደቅናን ከይርእዩ፣ ንሕና ነቲ ዝሓለፍሉ ምእንቲ ናጽነት ጥራይ ኣይኮኑን ተጋደልቲ ተሰዊኦም። ወይ እውን እዞም ሕጂ ዝስውኡ ዘለዉ ደቅና ምእንቲ ናጽነት ጥራይ ኣይኮነን፣ ምእንቲ ሓድነት፣ ምእንቲ ምክብባር፣ ምእንቲ እምነት፣ ምእንቲ ኩሉ እዮም። እሞ ምእንቲ ኩሉ እንተኾይኖም ደኣ ካባና ድድለ ኸ ደኣ እንታይ እዩ? ካባናስ እንታይ ይድለ? ብልክዕ ከምቲ ክግለጽ ዝጸንሐ ንብዓቶም ምሕባስ፣ ንብዓት ስድርኦም ምሕባስ፣ ደቆም ምሕብሓብ፣ ሕድሮም ግን ብዓቢኡ ሕድሮም ግን ምርግጋጽ፣ ኣብ ማሕላኦም ጠጠው ምባል፣ እዚ ካባና ድድለ፣ እዚኣ ጥራይ እዮም ዝጠልቡ። ስለዚ እዞም ኣብ ምርኽኻብ ንርከብ ታሪኽ ከይንበትኽ፣ ንውሉድ ወለዶና ከም ዘለዎ ታሪኽ ከይተጠማዘዘ ክነቕርበሉ ናይ ኩሉና ሓደራ እዩ። ኣነ ኸኣ ብፍላይ ካብቶም ዝነበሩ እሞ ዝተረፍኩ ስለ ዝኾንኩ፣ እዚ ዕትብ እዚ ክመሓላለፍ ኣዝዩ ንዓይ ደሐጉሰኒ፣ ብጾተይ ዝረኸብኩ ኮይኑ እዩ ዝስምዓኒ። ስለዚ ደጋጊመ ሓደራ፣ ኣብ ሓድነትና ንጽናዕ፣ ኣብ እምነትና ንጽናዕ፣ ታሪኽና ንውሉድ ወለዶ ነወራርስ። ካብ ዓይነይ ክስወር ዘይክእል ግን ሓንቲ ዕላል ከዕልለኩም እየ። ኣነ ንሜዳ ክስለፍ ከለኹ ተደሓጸርኩ ሰብ እየ ነይረ። ኣጓብዝ ነዚ ከምዚ ኢልካ ትጥምቶም እዮም ነይሮም ደቂ ኣሃዶይ። ስለዚ ካብዞም ጋንታ ኢለ ዝጽውዖም ንክልተ ሰባት ከልዕል እየ። ልክዕ ከምቲ ዝበልዎ ስለ ዝሓለፉ እየ። ግርማይ ተስፋጽዮን ይበሃል ነይሩ መራሕ ጋንታና። ኣዝዩ ብጹሕ፣ ጉልቡት፣ ከም ኢራብ ዝጎዪ። ኣፈወርቂ ሃይለ ዝበሃል ነይሩ ኸኣ መድፋዐጂ ናይ ዶሽካና ኣነ ከርክበሉ ከለኹ። ኣፈወርቂ ሃይለ መድፋዐጂ። ኣፈወርቂ ሃይለ ኮማንዲስ እዩ ነይሩ። ኣብ 76 ዓመተ ምህረት ተደይ ተጋግየ ናብ ህዝባዊ ግንባር ተሰሊፉ። ካብቶም ምሩጻት ብጉብዝንኡ ኮማንዲስ ዝተመልመለ ብእስራኤል ካብኦም ሓደ እዩ ነይሩ። ኣዝዩ ጉልቡት ድልዱል ሰብ ከዓ ነይሩ። ኣብ ሓምሻይ ወራር እዚ ብሪምሪም ኢልና ተጋደልቲ ንጽውዖ፣ ብጾተይ ኣብዚ ተለኹም ከዓ ኣርሙኒ። በዚ ናይ ሕጂ ክላስተር ቦምባ እዩ ኣብዚ ወራራት እዚ እዩ ተጀሚሩ። ስለዚ እቲ ኣየር ትሕት ትብል እሞ ንዕኡ ትድርብዮ ፍርቂ ፊስቶ እዩ ዝኸውን። ካብቲ ኣየር ውርድ ምስ በለኻ ከም ብሓድሽ እቲ ፊስቶ ይኽፈት። እቲ ፊስቶ ምስ ተኸፈተ ከክንዲ ግንቢ ዕፉን ዝኸውን ካብቲ ፊስቶ ናብ መሬት እናተባርዐ ይወርድ። ስለዚ እሱ ዝሽፍኖ ልዕሊ 100 ስኩዌር ሜተር ክኸውን ይኽእል እዩ። ምስ ወደቐ ኣብቲ ዝወደቆ ቦታ ሕጻ ተኾይኑ ይመክኽ፣ እምኒ ተኾይኑ ኸዓ ይመክኽ እዩ። እታ ክንዲ ግንቦ ትኸውን ከም ብሓድሽ ተፈጂራ ኣብቲ ትኸይድ፣ ካብኡ ኸዓ ናብቲ ትኸይድ። ኣብ ኣካላትካ እንድሕር ዓሊቡ ክተጥፍኦ ኣይትኽእልን ኢኻ። ስለዚ ኣብ ከምዚ ምርብራብ እንከለና ሓንቲ መዓልቲ እቲ ኲናት ዝሕል ይብል እሞ ካብቲ ድፋዕ ወዲ ሃይለ፣ ኣፈወርቂ ሃይለን ግርማይ ተስፋጽዮንን ካብቲ ድፋዕ ከናለ ወጺኦምሲ ንእሽተይ ገረብ ነይራስ ኣብታ ገረብ ጎቦ ኮይኖም የዕልሉ ነይሮም። ድሓር መራሕ ጋንታ፣ ኮሚሽነር ጋንታ ርእይዎም። ብህይወት ኣትዩ ነይሩ ኮሚሽነር ጋንታና ዘርኣብሩኽ ደያን ኢልና ኢና ንጽውዖ። ኣታ ወዲ ተስፋጽዮን እንታይ ትገብር ኣለኻ? ተኣለባ በጃኻ ኢልዎም። ሕጂ ብድድ እንዳበሉ ደሓን ናህናሲ ሓንትን ክያንትን እያ፣ መብልዒ ኣይንረክብን ኢና፣ መቐየሪ መግቢ ኢሉ። ሕጂ ብልምዲ ተጋደልቲ ተወጊእካ ንሕክምና እንድሕር ኬድካስ ካብታ ወይ ጥሜት ወይ ከዓ ቦጅቦጅ ናይ ማይሲ ፍልይ ዝበለት ኣብ ሕክምና ትረክብ ማለት እዩ። ቁሩብ ተዓደስ ሕፍስ ዝበለ፣ እቲ ቅጫ ከዓ ፊኖ ዝተሓወሶ ልስልስ ትብለልካ ማለት እዩ። እዚ ሕጂ ከም ቅያር መግቢ ኢልና ንሓስቦ ስለ ዝነበርና ደሓን ናህናስ ቅያር መግቢ ዘይብላ ሓንቲ ክያንትን እያ ኢሎም ካብኡ ተኣልዮም። እዚ መዓስ ነይሩ? 79 ዓመተ ምህረት። ግርማይ ወዲ ተስፋጽዮን ኣብ 1982 ኣብ ወርሒ 3 ጋንትኡ ሒዙ ኣብ ሻድሻይ ወራር እናተዋግአ ከሎ፣ ቅድሚት ድምፂ ስለ ዝተሰምዐ ብለይቲ፣ ነቲ ድምፂ ከረጋግፅ ራብዓይ ርእሱ ንውሽጢ ይኣቱ። ኣርባዕተ ሰብ፣ ሓደ መራሕ መስርዕ፣ ባዕሉ መራሕ ጋንታ፣ ሓደ ሃንደሳ ሒዞም ንውሽጢ ምስ ኣተዉ፣ እቶም ሰለስተ ነታ ፈንጂ በጺሖማ። ሓደ ብድሕሪኦም ዝነበረ ንዕኦም ከርክብ ነታ ገመድ ክሪኣን ክረግጻን ሓንቲ ኮይና። ፈንጂ ተተኲሳ። ግርማይ ተስፋጽዮን ልክዕ ከምታ መብጽዕኡ ብዘይ ድምጺ ተሰዊኡ። ብሓንቲ ድምጺ። ገብረሂወት እቲ ሃንደሳ ዝተባህለ እውን ሽዑ ተሰዊኡ። እቶም ክልተ ውጉኣት ኮይኖም ወጺኦም። ብድሕሪ እዚ መን እዩ ዝተርፍ? ከምቲ ዝበልኩኹም ኣፈወርቂ ሃይለ እዩ ዝተርፍ። ኣፈወርቂ ሃይለ ኣብ 1984 ኣብ ኲናት ገርሳሓጦ ከምቲ ዝበልክዎ ምኩር መድፍዓጂ ናይ ዶሽካ እዩ። ዶሽካ ጠጠው ኢልካ ትትኩሶ፣ በጥ ኢልካ ትትኩሶ፣ ኣብሪኽካ ትትኩሶ እዩ። ወዲ ሃይለ ምስቲ ቁመቱን ምስቲ ዱሽካን ክትሪኦ ከለኻ ንኤግዚቢሽን ተቕርቦ ዘለኻ ሰብ እዩ ዝመስል። ኮይኑ ግን ኣብ ገርሳሓቶ 1984 ኣብታ ደይትጠቅም ድፋዕ ኣብኣ ጠጠው ኢሉ እናተኮሰ ከሎ ልክዕ ኣብታ ዘለዋ ቦታ ታንኪ ስለ ደዕለበትሉ ንሱን ብረቱን ኣብ ኣየር ተበቲኖም ዝቕበር እውን ኣይረኸብናን። ልክዕ ከምታ መብጽዖም ከኣ ምእንቲ ዝሓላል መሬት ብደይት መብልዒ ወይ ከኣ መብልዒ ኢልና ንዛረቦ ዝነበርና ከምታ ዝበልዋ ሓንትን ኪያንትን ኮይና መሬት ኤርትራ ኣውሒጣቶ። እዚ ኩሉ ምእንቲ ምንታይ? ምእንቲ መንነት። ምእንቲ እዚ ኣነ ዝጽውዓሉ ንስኹም ትጽውዕሉ፣ ምእንቲ ደቅና ዝጽውዕሉ። ስለዚ እዚ ቃልሲ እዚ፣ እዚ ዝሓለፈ ቃልሲ፣ እዚ ዘሕልፍዎ ዘለዉ ደቅና እውን፣ ደቅና ተምሃሮ እዮም። ዋርሳይ መንደላይ ኩሎም ተምሃሮ እዮም። ተማሂሮም ክመፁ እንዳሓሰቡ እዮም። ዘይሓሰብዎ ኲናት ኣጋጢሙ ግን በዲሆሞ። ንሕና ኣብ ዝሃለና ንሃሉ ነዚ ዝሓለፈ ናይ ሙሉእ ታሪኽ ናይ ህዝቢ ኤርትራ፣ ናይ ቃልሲ ህዝቢ ኤርትራ ከም ወርቂ ክንኩልዖን ክንዕቅቦን ናብ ውሉድና ክነመሓላልፎን እናተማሕጸንኩ፣ የቐንየለይ ጽን ኢልኩም ሰማዕኩምኒ። ዓወት ንሓፋሽ። ይቕሬታ ድንጉይ ኢልና ብምምጻና። ሰላም፣ ከመይ ውዒልኩም? ከመይ ውዒልኩም? ኣሜን። እግዚኣብሔር ኣምላኽ ነዚ ክቡር ዕለት፣ ነዚ ሰዓት እዚ ተሳተፍቲ ክንከውን ዘብቅዐ ልዑለ ባህሪ እግዚኣብሔር ኣምላኽ ክብርን ምስጋናን ንዕኡ ይኹኖ። 20 ሰነ ኣነ ተዘየርከብኩሉ ኣቦታተይ፣ ኣያታተይ ኣብዚ ዘለኹም ኣርኪብኩምሉ፣ ከምኡ ድማ ኣደይ ከተዘንትወሉ ጸኒሓ እያ። ብታሪኽ እውን ተመሓላሊፉስ ኣብ ርእስና ሰኒቕናዮ ኢና ኩላትና ማለት እዩ። እዚ ዕለት እዚ ዝኽሪ ሓዘን እዩ፣ ዝኽሪ ሓጎስ እዩ ኸኣ። ምኽንያቱ ቅድስቲ ቤተ ክርስቲያን ዝክረ ሰማዕታት ኢላ ወይ ከዓ ጸሎተ ፍትሓት ሰማዕታት ኢላ ክትጽሊ እንከላ ብዝተፈላለዩ ስምእትነት ዝሓለፉ፣ ንስለ ሃገሮም ኢሎም ዝሓለፉ፣ ንስለ ቤተ ክርስቲያን ኢሎም ዝሓለፉ፣ ንስለ እምነቶም ኢሎም ዝሓለፉ ሰማዕታት ኢላ እያ ትጽውዖም። እታ ቅድስቲ ሃገረ ኤርትራ ድማ ብደም ደቃ፣ ብኣዕጽምቲ ደቃ ዝተኸስከሰት ኮይና፣ ከምቲ ዘመራይ ቅዱስ ዳዊት ኣብ ምዕራፍ 33 ኢልዎ ዘሎ፣ ህስዋ ለሰላም ወዴግና ኢልዋ። ንሰላም ሰዓባ ተኸናኸና ኸኣ። ንሰላም ኢሎም ወፊሮም፣ ሰላም ድማ ኣጓናጺፎምና። ምኽንያቱ ኣብ ከባቢኻ ሰላም እንድሕር ዘየለ፣ ቅሳነት ክትነብር ኣይትኽእልን ኢኻ። ኣብ ቤቶም ቅሳነት ወለዶም ስኢኖም፣ ቤቶም ክዝመታ፣ ንብረቶም ክውረስ ምስ ረኣዩ መናእሰይ ቤቶም ገዲፎም ንበረኻ ወፊሮም፣ ነታ ብባዕዳዊ ትግዛእ ዝነበረት ሃገር ድማ ናጽነት ኣጓናጺፎም፣ ናብዚ ሰዓት እዚ፣ ናብዚ ግዜ እዚ፣ ናብዚ ወለዶ እዚ ኣመሓላሊፎማ። ምኽንያቱ መጽሓፍ ቅዱስ መሰረት እንድሕር ኬድና፣ ልክዕ ከምቲ ታሪኽ ዝገልጾ፣ ቅድስቲ ቤተ ክርስቲያን ድማ ነቲ ታሪኽ ሰማዕታት ክዝከሩ ከም ዘለዎም፣ ፍትሃት ክግበሮም ከም ዘለዎ ቅድስቲ ቤተ ክርስቲያን እያ ትነግር። ቅድስቲ ቤተ ክርስቲያና ድማ በዚ ኣገባብ እዚ፣ በዚ ሰዓት እዚ ኣብ ቤተ ክርስቲያን ጸሎተ ፍትሓት እቶም ዝነበርኩም ርኢኹሞ ኢኹም። እቶም ዘይነበርኩም ድማ ጸሎተ ፍትሓት ከም ዝገበረት፣ ትማል 20 ሰነ በዓለ ሚካኤል ብሃገር ደረጃ ቅድስት ቤተ ክርስቲያን ጸሎተ ፍትሓት ትገብር እንኮላ፣ ካብ ሃገር ወጻኢ ዘለዋ ድማ በዚ ዕለት እዚ ኣብ ነፍሲ ወከፍ ኣብያተ ክርስቲያናት ጸሎተ ፍትሓት እዩ ተገይሩ። ጸሎተ ፍትሓት ማለት ነቶም ንስለ ሃገርን ንስለ እምነትን ዝተበጀዉ ሰማዕታት ኣብ የማን ኣብርሃም፣ ኣብ የማን ቅዱሳን እንታይ ግበሮም? ኣዕርፍ። ንዘለኣለም እንታይ ግበሮም? ቅሳነት ሃቦም እዩ። ንሳቶም ንዓና ቅሳነት ክህቡ ዝሓለፉ ኣብ ሰማያት ግን እንታይ ኣለዎም? ዓስቢ ኣለዎም። ምኽንያቱ ዘመራይ ቅዱስ ዳዊት ነዚ ክገልጾ እንከሎ ታሪኽ ሓደ ዶ፣ እሱ ድማ ኣብ መጽሓፈ ቀዳማይ ነገስት እንድሕር ርኢናዮ ሓደ ታሪኽ ናቡቴ ዝበሃል እስራኤላዊ ኢና ንርኢ። ንስለ መሬቱ ኢሉ ክዋጋእ እንከሎ መሬት ኣቦታተይ ኣሕሊፈ ካብ ዝህብሲ እግዚኣብሔር ኣምላኽ ፎእ ካብ ዝብለኒ ህይወተይ ምብጃው ይሕሸኒ። መሬተይ ብባዕዳውያን ካብ ትግዛእ፣ ህዝበይ ኣቦይ ኣደይ ብባዕዳዊ ብጸላኢ ካብ ዝውረስ፣ ኣነ በጃ ክኸውን ኢሎም ዝሓለፉ ሰማዕታት ድማ ነዚ ዕለት እንታይ ገይሮምና? ሂቦምና። ንሳቶም ከም ሽምዓ እንዳመኸኹ፣ እታ ሽምዓ ነብሳ እንዳመኸኸት እንታይ እያ ትገብር? ተብርህ እያ። ሽምዓ ከም ስማ ሽምዓ እያ። ንኽትሪኣ እንታይ እያ? ውስንቲ እያ። ደቃቕ እያ። ምስ ተወልዐት ግን ብርሃና ዓብዪ እዩ። ብርሃን እናሃበት እንከላ፣ ኣገልግሎት እናፈጸመት እንከላ ትመክኽ እያ። ንሳቶም እውን ልክዕ ከምቲ ናይ ሽምዓ እዮም ብርሃን ሓለፉ። ስለዚ ቅድስቲ ቤተ ክርስቲያን ጸሎተ ፍትሓት ትገብር ድያ፣ ዝክረ ሰማዕታት ትገብር ድያ እንድሕር ኢልና፣ ትገብር እያ። ሃገር ከረክቡ፣ ንሃገር ውሕስነት ክገብሩ ድማ ዓሌት ኣይፈሊ፣ እምነት ኣይፈሊ፣ ኣውራጃ ኣይፈሊ እዮም ከይዶም። ስለዚ እቲ ጸሎተ ፍትሓት ዝግበር ድማ ንኹሉ ስለ ዝኾነ፣ እግዚኣብሔር ኣምላኽ ነቶም ስለና ዝሓለፉ እግዚኣብሔር ኣምላኽ ዘለኣለማዊ ቅሳነት ይሃቦም፣ ብደቆም ዝሕጎስሉ፣ ምኽንያቱ ኣብ ሰማያት ዓስቢ ስለ ዘለዎም። መጽሓፍ ቅዱስ እንታይ እዩ ዝብል? ውሉድ ወይ ርስቲ ዘይብልና ኣይትበሉ። እንታይ ኣለኩም ኣብ ሰማያት? ካብቶም ካባኹም ብስምኩም ዝጽውዑ። ንቅዱሳን ከነኽብር ከለና ንሓደ ስዉእ ኣልዒልና ብስም ስዉእ መብጽዓ ክንኣቱ፣ ብስም ስዉእ ድማ ሓደ ነገር ክንፍጽም ከለና ንሱ ንዘለኣለም እዩ ዝዝከር ዘሎ። ስለዚ እዚ ዕለት እዚ ክቡር ዕለት ስለ ዝኾነ፣ ናይ ዝኽሪ ዕለት ስለ ዝኾነ፣ ሸለል ክንብሎ የብልናን። ኣባና ሓሊፉ ኣሎ፣ ኣብ ደቅና ድማ ከነውርሶ ግዴታና ስለ ዝኾነ፣ ቤተ ክርስቲያን ድማ በዚ ሓደራ እያ ትብል፣ ማህበረኮም ድማ ሓደራ እዩ ዝብል። እቲ ሓደራ ድማ ተሰከምቲ ኮይንና ክሳብ ብህይወት ዘለና ከነመሓላልፎ እግዚኣብሔር ኣምላኽ ብጉልበት ይኹን ብሓሳብ ይኹን ክድግፈና ናይ እግዚኣብሔር ኣምላኽ ቅዱስ ፈቃድ ይግበረልና። ይቕሬታ፣ ኣብዚ ደው ኢለ ክዛረብ ብቕዓት እውን የብለይን፣ ግን ንእሽተይ ተዛረብ፣ ስለ ቤተ ክርስቲያን ሓላፍነት ስለ ዘለካ ስለ ዝብሉኒ ኣያታት እየ ንኽብሪ እየ ተሲኤ ዘለኹ። እቲ ዝዛረቦ ንኽብርቶም ቅዱሳን ኣቦታተይ ኣያታተይ ዝበቅዕ ኣይኮነን። ንዕኦም ኣብ ሰማያት ዓስቢ ይሃቦም፣ ዘለኣለም ቅሳነት ንዕኦም ይሃቦም፣ ዘለኣለማዊ ዝኽሪ ንስውኣትና። ሰላም ኣብጽሓና። ጥዋፍ ጸላም፣ ኣብቲ ገብ ዝበለ ጸላም፣ ጭካነ ዝመልኦ ዘጠምጠም፣ በራይ ዘየለ ካብ ዓለም፣ መላእ ሃገር ክጭቁ ብደም። ኣብ ግዜ መከራ ህዝበይ ክዝልዘል ብኻራ፣ ቃንዛ ኣውያት ሓሳረ መከራ፣ ሞትን ሓዛንን ብኽያት ክውሕዝ ዛራ። ዓለም ኣስቂጣ ክትዕዘብ፣ ጎረቤት ማይ ስቓይ ክርብርብ፣ ርህራሄ ብጭካነ ተጎልቢባ፣ ዓቕሊ ትንፋስ ቦታ ኣጽቢባ። ጥዋፈይ ጥዋፍ ጸላም፣ ኢድካ ዘርጊሕካ እንተዘይትደራገም፣ ስለይ ህይወትካ እንደይተይሰጥም፣ ኣበይ ምሃለኹ፣ ጓል መን ምተባሃልኩ፣ ሓፍቲ መን ምተጸዋዕኩ? ጥዋፈይ ጥዋፍ ጸላም፣ ጥዋፍ ብርሃን ጸላም፣ ንጹህ ደምካ እንተዘይድፋእ፣ ትንፋስካ እንተዘይትሕባእ፣ ኣይምተረርኩን ብዓጽሚ፣ ኣይምተገተርኩን ኣብ ቅድሚ። ሎሚ ኣይምጠዓመንን ካብ ዓሚ። ዝርስዖ ዶ ክርሳዕ፣ ከመይ ኢለ ክርስዖ፣ ከመይ ኢለ ክርሳዕ? ቃንዛኻ፣ መከራኻ፣ ስቓይካ፣ ቃላትካ፣ ቃላት ፍቕሪ፣ መብጽዓኻ፣ መብጽዓ ሕድሪ። ኣይርስዖን ጥዋፈይ፣ ከመይ ኢለ ክርስዖ? ሞት ትረስዓኒ፣ ሕድርኻ ከይርስዖ፣ መብጽዓኻ ከይበልዕ፣ እንተ ንስኻ ጥዋፈይ፣ ኣብ ዘለኻዮ ለምለም፣ ቤትካ ኳዕ ዝበለ ብርሃን ይኹን ዘልኣለም። ፈጣሪ ኩሉ ይዓድልካ ህይወት ዘልኣለም። ዘልኣለማዊ ክብርን ዝኽርን ንሰማእታት ኤርትራ። ዓወት ንሓፋሽ። ሪመይ። እቲ ጸልማት ምስ ወለደ ጸልማት፣ ጸሓይ እውን ድሕሪ ምዕራባ ዘይተመለሰት፣ ሽታ ማይ ኮይና ምስ ተረፈት ከይበረቐት፣ ጻማ ኤሳው ምስ ኮነ ንኸንቱ ትጽቢት፣ ምስ ተቐብጸ ሰላም፣ ምስ መሰለ ዝኣኸለ ምጽወታት። ሽዑ እዩ ሪመይ ተዓዛባይ ጥራይ ዘይነበረ። ብድድ ኢሉ ካብ ቤቱ ንበረኻ ክበርር ዝገደዶ ነይርዎ ዘይንቡር ክገብር። እቲ ለይለይ ጌና ዘይጠንከረ፣ ዓቕሙ ሰውነቱ ዘይተረረ፣ ንኣፍልጡ ባይታ ዘይፈጠረ፣ ከም ውንቱ ክነብር ግዳ ዕድል ዘይገበረ። ሪመይ ተፈሊጥዎ፣ ተፈሊጥዎ ሓደ ነገር እንታይ ከም ዝጎደሎ፣ ዶብ ዘይነበሮ ሃገር ኣብ ኢዱ ዝተዓደሎ፣ ተርኡ ከም ዝበጽሐ ናይ ልኡላውነት ሕቶ ከልዕሎ፣ ምስ መሳቱ ከስተንትን ብእኩብ ድምጺ ኣብ ዘይነበሮ፣ ክሳብ መዓስ እዩ ብትጽቢት ጸሓይ ክጽሎ እናበለ ጀመረ ክመክር በብዝወዓሎ። ተፈለመ፣ ተፈለመ ብኣዋጅ እቲ መሪር ገድሊ፣ ተዋህለሉ መናእሰይ ተተኻኺኦም ብሓይሊ፣ ተሰማሚዖም፣ ተሰማሚዖም ክሓልፍዎ እቲ ስቓይ ቀጢን ፈትሊ፣ ነቲ ሕማቕን ጽቡቕን ዘይብሎም ዝፈሊ፣ እቲ ዝመጽእ ወለዶ ዝሓይሽ ከለሊ፣ ዋጋ ግን ተሓቲቱ ዋጋ እቲ ብሉጽ መንገዲ፣ ቀያሕትን ጸለምትን ከፊልና ብግዲ። ኮነ ድማ፣ ደቂ ሓንቲ ማህጸን ህይወቶም ዘይበቁ፣ ድምጾም ዘይስማዕ እናሻዕ ዝደምቁ፣ ምስ ጥውዮ ነጸላ ዝናር ዝዓጠቑ፣ እሙናት ሰብ ሕድሪ ዓወታት ልማዶም፣ የዕልሉን ይስጠርቁን መጋበርያ ኣጒዶም። ሰብ ስኒት ፍቕሪ ወኻዕኻዕ መኣዶም፣ ጀጋኑ ሰብ ኪዳን ጓሎም ወዶም፣ ሕሩያት ሃዋርያን ሓበን ህዝሞም፣ እግሮም ብስዕሙ ባህሮም ዘይዝሕል፣ ጀጋኑ ኣቦታትና ጎባልል ናይ ሰዓት። ዋጋ ግን ተሓቲቱ ዋጋ እቲ ብሉጽ መንገዲ፣ ቀያሕትን ጸለምትን ተኸፊሉ ብግዲ። ኣብቲ ዘየላቡ ምፍጣርካ ዘጽልእ፣ ወላ ንኻልኢት ምስትንፋስ ዝኸልእ፣ ረመጽ ክተፍኡ ጎቦታት ነዲዶም፣ ጸጋ ተፈጥሮ ኣግራብ እውን ክብርቀቑ ካብ ጉንዶም፣ ረሽራሻት ክፋጺ ብርሃን ቀዲዶም፣ ምርራራት ክነብዑ መዳፍዕ ዓቢዶም፣ መሬት ክጽሕትሩ ኣቓውሕ ጨዲዶም፣ ምስ ሕጅጅታ ታንክታት ኣሂ ጠያይ ክዘንብ፣ ኣብቲ ድቕድቕ ጸላም፣ ኣብቲ ገሃነም፣ ስጋ ሰብ ተመጃጂሉ እንዳኣረኻ ክእከብ፣ ኣብቲ መቓብር ዘይብሉ ኣብ ሓደ ጋህሲ ክደራረብ፣ ዋጋ ግን ተሓቲቱ ዋጋቲ ብሉጽ መንገዲ፣ ቀያሕትን ጸለምትን ከፊልና ብግዲ። ኣብቲ ኣጻድፍ ሸታሕትሖ ገደል፣ ኣጻፍሩ ዓጋም ቆንጠጠፈ ዓንዴል፣ ተራእዩ ሎሞ ሪመይ ሻምላ ሒዙ ክድብድ። እንቃዕሪርካ ዝጥመት ዓቐብ፣ ዝተርፎ ዘይብሉ ሰማይ ንኸርክብ፣ ተደፊእኻ ንዝጥመት ቁልቁል፣ ካብ ክትወርዶ ክትዘሎ ዝቐልል፣ ሪመይ ሰጊርዎ ምስ ኣእላፍ ሽግሩ፣ ንምስሉ ኣብ ዓለም ቀቢሩ። ንኣሰሩ ኣብ ከውሒ ኣንቢሩ፣ ንኹሉ ሕሰም ኣብ ዝባኑ ከጽሒ፣ ምእንቲ ክጥዕሞ ወለዶታት መጻኢ፣ ካብ ገዛእ ዕድሚኡ ንነብሱ ዘየቐደመ፣ በጃ ህዝቡ ምዃን ባዕሉ ዝፈለመ። እምበኣር፣ መፈንጠራ ሰጊሩ ደይቡ ዓቐበት፣ ረመጽ እናለወዎ ንክቀዳደም ናብ ሞት፣ ሪመይ እውን ወዲቑ ኣሰርቶም ቀዳሞት፣ ሞባእ ተኸፊሉ ነቲ ዘይተርፍ ዓወት፣ ብርሃኑ ኮሊዑ ተፈሊና ጅግና፣ ዓለሙ ቀይሩ ኮሊዕልና ፋና። ከም ሃገር ክንሓስብ ምስ ኩሉ ፈተና፣ ከመኒልና ከይዱ ብመረበት ቅንዕና፣ መንእሰይ ክርዕሞ ኣብቲ ረቂቕ ጎደና፣ ሰብ ዘይብል ሕድሪ ኣስኒቖም ኣብ ብራና፣ ኣይንገዳዳዕ ህያቦም እዩ ርስቲ መንነትና፣ ፈቲና ጸሊና ንከናኸኖ ምቅሊትና ፈሊና። ዋጋ ግን ተሓቲቱ ዋጋ እቲ ብሉጽ መንገዲ፣ ቀያሕትን ጸለምትን ተኸፊሉ ብግዲ። ዘለኣለማዊ ዝኽሪ ንሰማእታትና። ዓወት ንሓፋሽ። ዕላል ተሃንጤ ዕላል ናይ ዘይረኽቦም መዛኑይ፣ ዋዛን ቁምነገርን ናፊቐ ናይ ጀጋኑ ብጾተይ። ወግዒ ደል ወግዒ ደልየ ወግዒ እተን ዋዕሮታት ኣሓተይ፣ ዋሕዚ ዳእልኦምን ምቕልልንኦምን ናፊቐ ናይ ሳዋ መተዓልምተይ። ኮታ ኩሎም ናፊቐዮም ካብ ሳዋ ክሳብ ጫፍ ማርሳ ተኽላይ መጓዕዝተይ መተሓናብስተይ። ኩሉ ይሰኣለኒ ይረኣየኒ ትዝ ተዘዝ እውን ይብለኒ። ኣብ ዴዳ ላዕላይ እላላ ካልኣይ ወራር ዝተኸራፈሰ፣ ኣብታ ሃፈጽታ ህሮሩማ ጸሓይ ድነ ከይመለሰ፣ ኩሉ ድሕሪ ኤረይ ምሒሉ ዘበት ከይተመልሰ፣ ድምብርጽ ከይበሎ ድፈሰሰ እንተፈሰሰ፣ ንቡምባ ብቡምባ እንዳመለሰ፣ ኣበደን ኣቕቢጹ ኤረይ ከይወሓሰ። ዕላል ናፊቐ ዕላልቶም ኣብ ዓዲ ቁሪ ሰንዓፈ ዝተረፉ፣ ስጉምን ዘብዘብን መሊኾም መስርዕ ከይኮላለፉ፣ ዋልታ ሃገርን ህዝብን ኮይኖም ዝተሰየፉ፣ ራህዋን ቅሳነትን ክሰፍን ትንዕ ምንዕ ከትርፉ፣ ዕላል ኩሎም እየ ናፊቐ በሉ ዕላል ምእንታይን ምእንታኹምን ምእንቲ ኩልናን ዝሓለፉ። እንታይ እሞ ዝተሰውአ ነይምለስ፣ ዝፈሰሰ ነይሕፈስ ኮይኑኒ፣ ብሕልሚ ለይተይ ትቕጀሉኒ፣ ብጋህዲ ቀትሪ ትስወሩኒ፣ ልበይ እዩ ሰፈርኩም ኣይተጓንዩኒ። በቃ ይኣኽለካ ኣንታ ፈታዊ ህላዌ ኣይትበሉኒ። ዝኽሪ ኣለኒ ዝኽሪ እታ ጋንታ ዝኽሪ መስርዕ ሓይሊ፣ ዝኽሪ ኣለኒ ዝኽሪ ወኻዕካዕ ብጾት ዘይሃስስ ዘይበሊ፣ ርሕቀት ስደት ዘይጋርዶ ምስሊ ናይ ትማሊ፣ ሓልዮት ናብዮት ብጻይነት ሃገራውነት ተወፋይነት ጽንዓትን ወንን ነይሩ ህዝባዊ ግንባር ደስረጾ ከም ባህሊ። ዕላል ደልየ ዕላል ናፊቐ ዕላል መምርያ ድፋዕ መምርያ ምሳይ ዝነበርኩም፣ ዕላል ብሂገ ዕላል እቶም ዘይምኖ ሰሓቕ ጸወታኹም፣ ሕሩያት ብሉጻት ብመሬትን ሰማይን ወድኹም ጓልኩም፣ ትቕበሉኒ ዶ በዛ ብምኽንያት 20 ሰነ ሰላምታይ ክሰደልኩም? ኣለኹም ዶ ኣብኡ ዋላስ ተንቀሳቒስኩም? ኣነስ ኣዝዩ ጸሚዩኒ፣ ኣይ ጸጸር ደርብየ ከዲሀኩም፣ ኣይ ሓፍ ብድድ ትስእ ኢለ ትስእ ክትብሉ ጸዊዐ ከስምዓኩም። ኣይፋሉን ኣይፋልኩምን ብጾተይ ኣለና ደኣ በሉኒ፣ መዓስ ረሲዐኩም? ሰምፕረ እምበር ውዕል ኣሓድር ምሳኹም። ንዑባ ሎምስ ይኣኽለኩም፣ ዋላ ነዛ መበል 35 ዓመት ከነብርየኩም። ዝኽርን ክብርን ንሰማእታትና፣ ዓወት ንሓፋሽ። ኣላ ጸጸር ውሂላላ የለን ሻላ ማላ ወይከ እሸሽ ምባል ተመቃል ገነና ንዝምጽና ሓንቲያ እታ ቃል ዘቶ ከይዝቅየረ ንምውዓል ኣብ ደም ዘቤት ጻጸር ወጺእናላ ኪንጣልማ ዘንተአለ ነዛ ክብርቲ ዝወዲ ኣብ ጹር ዝተምገበት ጉዕዞን ገባዘን ዛእ ዝበለት ኣብቲ ድሙቕ ዕልማ ኣሎ ምስሊ ገንሸላት ዘብትያ መወጺት ኣላ እትምጽእ እውን መጻታት ነዛ ወጻእ መዓት ዝተሰረረት ምስክላ እከይ ንዝኽሕሰላ ንዝኻላ ክልማት ሓበላ ጻጸር ውዒላላ ከርዳዳ ክንብጸላ ሓህለላ በለላ ኪዳን ኣሲርና ኣዲና ጠቂናላ ክንካል ድጉል ሕጹር ደደላ ምዛ ለገሲ ሰብ ድኽተት ሓሙት ምዛ ርዛን ህያብ ምዛ ዝተደረፈ ታቦት ኪዳን ኣቲና ምዛ ወርቃዊት ባንዴራ ምዛ ወጻእ መዓት ሰንደቕ ሃገርና ኤርትራ። ትርጉም ኣለዋ ክልማ መዓስ ኮይኑ ተራ ሕብሪ፣ ጠላጢጡ ዝወፅእ ኣብቲ ናይ ደም ፀብሪ። እቲ ዘንጊ መዓቆሚዓ ዓፅሚ ጅግና እንዳኣሉ፣ ጾር መወፈርቲ ኣለና ኣብ ቅድሜና ጻሕ ፈገም ዝበሉ። ጸጸር ውሂላላ ህይወት ክቶ ዝሕቀቅ፣ ሞርጊ ሃሞት ዝኾነልና ዕጥቕና ዘይንቅዘልዕ። ሰባኤ ኣቲና ጦልቄጣ ጸላም ቅብርቅ፣ ኣልፋን ኦሜጋን ማህለና ዋላ ኣብቲ ገብታ ድቕድቕ። ምህላ ብምህላው ምህለዛ ቅድስቲ ምድሪ፣ እሜካ ሃምዳ ዘይንፈቅዶ ኣምሳል ትኩን ሰግሪ፣ መሃላ ሃፉር ጆብታ መሃላ ስሉ ባሕሪ፣ ኪዳን ነቢ ኣሲርና ዝንተለት ነባሪ፣ እደም ንእስነት ዘመንነት እደም ግርዛውን ዝተለገሳ፣ ሓኽ ክምለላ ሰራም ኮደባ ኪተሃሳ፣ ቅጽሪ ዘይረባ ክርዓታ ክድፈር፣ ማህላ ኣለና ውሂዳላ ኢና ጸጸር። ጠንጠን ዘበለ ሕጂ እውን ኣላ ኣታ ሻምላ፣ ብኣኣ ዘምጽና ሕጂ እውን ሓንቲ እታ መሃላ። መሬታ ባሕርን እያርን ዶባታ ህንደራን፣ ጸርጸር ውሂላላ ኢና ነዛ ቅድስቲ ኤርትራ። እዚ ቃሎም ቃልቶም ወሃብቲ ክብሪ፣ ቀደማናን በጃናን ዝሓለፋ ዘይክትፈር እንተ ሰግሪ፣ ቃልቶም ጽንዓት ሰብ ሓድነት ሰምሪ፣ ኣብ ኣሰሮም ኣለና ጻር ሓጹሮም ክንደሪ። ዘለኣለማዊ ዝክሪ ንስውኣትና ኣውን ሓፋሽ ከበየ ዝንቆ። ባህላ ቃሎም ይቃላ ጸጸር ውስናና። ባህላ ንሳ ሰንደቅ ዕላማ፣ ንሳ ብደሙ ዝረሰማ፣ ንሳ ካብ ውሽጦ ዓለባ ቦሎኽ ኢሉ ዝወጸት፣ ጽኑዕ ኪዳን ኣለና፣ ንሳ ብቲፋሶም ዝንበረት። እለበት ኣሲርናላ፣ ንሳ ብጾት ሓሊፈላ፣ ንሳ ህልውና ንጽፈን፣ ንሳ ኣልፋ ኦሜጋ ንበላ። ዕድመ ንእስነት ሒዘና፣ ደመና ዝዘርኣናላ፣ ሱባኤ ኣቲና ከይንጠልማ ጸጸር ዝወሓጥናላ። ኣለና ዘይብዘዝ፣ ኣለና ጽኑዕ ማህላ፣ ኣለና ቃል ኪዳን ስጋቲ ኢልና ኢልና ዝጥቃዓላ። ኣብ ቃልና ጸኒዕና ሕሩም ሩሕ ዘይንበቀላ፣ ጸጸር ውሂልና ትንፋሰይ ክሳብ ዘላ። ምስታ ደባል ክብርና፣ ምስዛ ረዛን ግምጃ፣ ምስዛ ዘርቃም ዓጽሚ ሓቲታ ደም ቀይሕ ዘባዕዳ። ኪዳን ኣለና፣ ኪዳን ብኪዳኑ ዘይብረድ ምውዓል። ምስዛ ብተራ ንፋስ ዘይኮነ ብትንፋሶም ተንዘንግል። ዕጠቕና ዘይንዘሎ ቅልጽምና ከይንፈትሕ፣ ሓሞትና ከይቀጥን ኣብ ድንቁር ንሰርሕ። ገጽ ክንብል ኩሉ ሕስም ክንጸረላ፣ ካብቲ ቅዱስ ምድራ ጸጸር ማህላ ውሂብናላ። ተራ ጸጸር ኣይኮነን ምስጢር ኣለዎ ጸበላ። ደጋም ሃገራዊ ፍቕሪ ህይወት ዝማጠን ዝተፈጥራ። ዝጣዕጥናዮ ባሩድ ፊፋ ፈውሲ ቡዳ ትመጽበላ። ሓንቲ እያ ማዕተብና፣ ሓንቲ እያ ሕጃብ ኣሲርናላ። ኣሽንካይ ዶ ትንዕ ምንዕ ንዘብላ፣ ዋላ እውን ነዛ ንጽጽያ ዓይና ንዝፈላ። ዋልታ ደፈርና ጸርዲ ሓጺና ንኾነላ። ቃል ኪዳን ኣለና ዘይቅየር እምነት ምሃላ። ካብ ስግር ይኹን ካብ ነጸላ መንደቅ ጎረቤታ፣ ይትረፍ ክንጉርሕጥ ንጎቦ ዓይኑ ዝጥምታ። ተወዝ ዝብል ናብዛ መላፍንቲ ደመና፣ ንደራናዮ ዝግፈት ትሕቲ ዜሮ እዩ ተጻዋርና። ንዘለኣለማዊ ዝኽሪ ንስውኣትና ዓወት ንሓፋሽ። ዘለኣለማዊ ዝኽሪ ክብሪ ንስውኣትና። ወራሲ ኣለዎ፣ ብልበኩም ስምዎ፣ ከም ደርቢ ኣክብርዎ፣ ኣራክት ኣይትወድዎ። እሾክ ኮይኑ ከይወቅዓኩም፣ ርግጽዎ ጥንቅቅ ኢልኩም። ኦም ተከለሉ፣ እምባባ ዝርእዩ፣ ክድልኦ ጥቂኡ ጠሊሉ። መታን መግቢ ዘይናቱ ኣብ ልበኩም ክኣቱ። ጸጥ በሉ ታሪኹን ስምዑ፣ ተኸለሉ ግን ኣይትደክሙ። ዘለኣለማዊ ዝኽሪ ንስውኣትና ዓወት ንሓፋሽ። ካብ ራድዮ ፍቕሪ።